ኢያሱ ምዕራፍ 1 ቁጽሪ 8 ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ ሽዑ መገድኻ ተቕንዕ እሞ ሽዑ ድማ ክሰልጠካ እዩ አሜን ጽናዕ ትባዕ ኢሎዶ ኣይኣዘዝኩኻን እግዚአብሔር ኣምላካ ኣብ እትኸዶ ኩሉ ምሳኻ እሞ ኣይትፍራሕ ኣይትሸበርካ አሜን እግዚአብሔር ንኢያሱ ተዛረቡ ሎም ኻና ዓና ብለና ኣሎ ደድሌካ ደሎ ጽናዕ ትባዕ ኢሎዶ ኣይኣዘዝኩኻን ኣይትፍራሕ ምክንያቱ ኣነ ምሳኻ እቲ ምስጢር ኣነ ምሳኻ ምህላወ እዩ ኣብ ትኸዶ ኩሉ ምሳኻ እሞ ኣይትፍራሕ ኣይትሸበርካ ደድሌካ ደሎ ግን ሓደ ነገር እዩ እንታይ እታ ነገር ንማርያም ታይልዋ ንማርታ ታይልዋ ማርታ ንስኺ ብብዙሕ ነገር ትጭነቕለኽ ደድሌክ ደሎ ሓደ ነገር ኢልዋ እቲ ሓደ ነገር ምዕራፍ ቁጥሪ 8 ነግረና ኣሎ እዚ ነቲ ኣብኡ እተጻሕፈ ኣብቲ መጽሓፍ ቅዱስ ተጻሕፈ ቃል እግዚአብሔር ምእንቲ ተጠንቂቕካ ክትገብሮስ ተጠንቂቕካ ክትገብሮ ተደለኻ ተጠንቂቕካ ክትገብሮ ብምባል ቃል እግዚአብሔር አይግበርኒ ክትንቀቀ ተጠንቀቃ ክገብረ ናይ ቃል እግዚአብሔር ከም ጌርካ ድግበር አይኮነን ቃል እግዚአብሔር ነግረናሎ ከመ ጌርካ ከም ዝግበር መዓልትን ለይትን አስተንትኖ እምበር እዚ መጽሐፍ ሕጊ ወይካ እዚ ቃል አምላኽ ተዋህበና እዚ ካብ ኣፍካ ኣይትፍለ ተዛረቦ ማለት እዩ ካብ ኣፍካ ኣይትፍለዮ ማለት ተዛረቦ እንድሕር ዳለይትን መዓልትን ተዛረቦ ኣለኻ ኣባኻ ክሰርሕ እዩ ገና እንድሕር ቀልጢፍካ ትዛረቦ እንድሕር ኣለኻ ኣብ ኣፍካ እንዶ ለይትን መዓልትን ይሃሉ ኣውቶማቲክ ጥዕና ወፅእ ኣውቶማቲክ ክብሪ ወፅእ ቀልጢፉ ይኸውን ይግለጽ ሓይሊ ክትገብሮ ዝደለኻ ንምንግባር ሓይሊ ይወፅእ ምኽሪ ይወፅእ ክእለት ይወፅእ ካበይ ካብቲ ናይ እግዚአብሔር ቃል ነስተንትኖ ዘለና እንድሕር ኣስተንቲንካ ካልእ ምግባር የድልየካኒ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ እንድሕር ደይ ትዛረቦ ኣለኻ ኮይንካ ግን ተሰዓርካ ኢኻ ማለት እዩ ከም ተሰዓርካ ከመይ ጌርካ ትፈልጥ ኣይትዛረቦን ኢኻ ደለኻ ኣይትዛረብን ኢኻ ደለኻ እምበር ቃል እግዚአብሔር ሓሳዊ ይኮነን እቲ ክትዛረቦ ድግብኣካ ኣብቲ ታይም ክትዛረቦ ድግብኣካ ይሰማዓካ ኣይሰማዓካ ብፊሊንግ ኪዳ ይበለን ተዛረብ እቲ ቃል ኣብቲ ልዕሊ ድስማዓካ ደሎ ቃል ተዛረብ እቲ ክኸውን ደለዎ ከኣኒ ክኸውን እዩ ሃሌሉያ ቃል እግዚአብሔር ኣይሕሱኒ እዚ መጽሓፍ እዚ ሕጊ እዚ ካብ ኣፍካ ኣይትፍለ ሽዑ ንምንታይ ክኸውን እዩ ክብል ጸናሕኩ ሽዑ ድሕር ደይፈለኸየ ካብ ኣፍካ ንጎተሲኻ ትዛረቦ ምሸት ቅድሚ ምድቃስካ ትዛረቦ ቅድሚ ምምሳሕኻ ትዛረቦ ቃል እግዚአብሔር ኤቭሪ ታይም ስናክ ትወስድ እንድሕር ኮይንካ ቁርሲ ትወስድ ምሳሕ ድራር ስናክ ትወስድ እንድሕር ኮይንካ ኣባኻ ኣይቀርብን ይድኾነ ነገር ሽዑኡ መገድኻ ተቕንዕ እንተመፀ እንተቐረበኻ እንታይ ትኸውን ተረጊጹ እዩ ድኸይድ ማለት እዩ ሽዑኡ መገድኻ ተቕንዕ እሞ ሽዑኡ ድማ ክሰልጠካ እዩ እንታይ ዓይነት ምስላጥ እዚ ኾነ ዓይነት ምስ እንታይ ኢና ንደሊ ንኣብነት ጥዕና እንተደየለ ወላ ሓንቲ ምስላጥ የለን ወላ ሓንቲ ክትገብር ኣይትኽእልን ኢኻ በቃ ሰይጣን ብሎክ ገይሩካ ደሎ ማለት እዩ ናምበር 1 ብጥዕና ብፋይናንስ ብኩሉ በቲ ክትገብሮ ድግብኣካ ነገር ናይ እግዚአብሔር ኣጀንዳ ልዕሊ ኩሉኻ ኦፍ ኮርስ እዚን ክልቲአን ንምንታይ ድፅዑን እዚአን ድሕር ደለዋ ነቲ ናይ እግዚአብሔር ነገር ሓሊፍካ ንኸይትርኢ እዚ ቾክ ነቲ ቃል ዝሓንቕ ስለ ዝኾነ ክትሓስብ ኢኻ ብዛዕባ ኣቢል እንታይ ከም ዝኸፈል ኣክንዲ እቲ ቃል ተሓስብ ማለት እዩ ግን እንድሕር ወል ትሬይንድ ኮይና ግን ንዕኡ ክንዲ ተሓስብ በቲ ቃል ጌርካ እንዳረገፅካ ከኣኒ ተሓልፎ ማለት እዩ ኣብኡታት ኣብቲ ስትራግል ከይበፅሕካ ግን ኣቐዲምካ እንድሕር ትዛረብ ኮይንካ እንዳተፀረገ መገድኻ እንዳስተኻኸልካ ትኸይድ ሽዑኡ መገድኻ ተቕንዕ እሞ ሽዑኡ ድማ ይሰልጠካ ናይ እግዚአብሔር ሓሳብ ምስላጥ እዩ ደሎ ማለት ናይ እግዚአብሔር ሓሳብ ምክንዋን ናይ እግዚአብሔር ሓሳብ ክብሪ እዩ ደሎ ናይ እግዚአብሔር ሓሳብ ደይ ምስላጥ ኣይኮነን ማለት ኮይ ኣብቲ ናይ እግዚአብሔር ሓሳብ እንድሕር ኣለኻ ናይ ግድን ናይ ምስላጥ ሓይሊ ኣብ ቃሉ ኣሎ Thank you Lord
يسلطنا له متمسجن قال كليت معلت سلنستنتنو تمسجن سلنزاربو بتعمي دغرمكا كنت كرولو دلي دلو ما انت تتنقق كخت غبروسي نخت غبرو ابلاي نخت غبرو نتقال املاخ مو خت عوت اندحر كوينكا نتقال ليت معلتن استنتن اوصايو اوردو داجست غبرو نتقال بتتدليو دلخا ايريا داجست غبرو قال እግዚአብሔር ዘርእዩ بين اخا تدل دلخا بين ايريا اخا تشنف دلخا دلخا اشنافي اخا اوريد دلخا ግን እቲ ቻሌንጅ ደለካ ንኸሸንፈካ ይመጽ ደሎ ጸላድ መጽ ውሕጥ ክበልዕ ክሰርቕ كحرد بيجك نزين خال عمتني صوت متيرلو very serious يو كحتك كحردك أطلك يمتيرلو نسخة خاني كم يجيركا ريس كم يجيركا نت متيكادلو approach جيركا رجيتسكا أما قد خوينات كدستني تحلف إزابير يزاربالو كم يجيركا تحلف simple جيروي قويتا يسوس سلرو خافلو نتقال تعويت كاد بالكاد نتي خيلي خات بالكال نتي رجيت اي الله تمن انقربيت زغود اكم ولا حدا يلن بالكال እግዚአብሔር ጓሳየዩ አይጎድለንን ይጥዕና እግዚአብሔር ጓሳየዩ አይጎድለንን ጽቡቅ ነገር አይጎድለንን በቃ ሰናይ እግዚአብሔር ጓሳየ ስለዝኾን አብሉ ሙዕሸኸ አድውዕል ደለኹ ኮን አብዛ ዓርፈሉ ማይ ዝውዕል ደለኹ መርሐንሎ መራሕለና ጓሳለና ኮም ኢከነት ቃል አስተንትኖ ነተቃል بسجا أنا أجلسني بنعم لك حساب يدجلس هالليلويا مهنياتو ندحر إزدي استنتنكا بسجا يخات جلس حساب سجا أنت يكون موت كأني ناي سجا موت رايكون موت أبتجبر أيسلت أكا confused زخانة life discouraged disappointed زخانة life تنبر مالتي እግዚአብሔር ይመስገን ስለዚህ ተጠንቀቃ መታን ክትገብሮሲ እዚ نمبر 1 معلت الليتن استنتنو نمبر 2 كاب افكا ايتفليو طراي استنتينكا كاب افكا اندحر دا تفليو لخا اب افكا مسكونه يدسرح كندي كاب كلتا زعف سيف خوينو خوص اندحر كوينو اب افنا خوينو سلازي لو ما انتي از سومنا بمولو بلح زخونه سيفي غيرنا خنقرددو نصلاي يك اب افنا يدلو اتقال اب لبخان اب وشطخان اب لبخان اب افكان يدلو من كم تصليو خاف سماي يسوع ايتبل معرف 10 تهم يدبرومي من كاب تحتي كاب سيول من كم تصليو ايتبل من كوردليو من كالعللي ايتبل اتقال سي اب افكان اب لبخان قربا خايو ازي قال كايلو اذا نحنا نسوكو دلنا ناي امنت سبكت يلو simple at that goita yesus le khofolo waga اذا قال نسوكو دلنا if you take it اب لبخان اب افكان ديل اند حرت زاريب كايو اب لبخات تاتي خايو بمستنتان مالت بمستنتان اب لبخات اتو اند حرد اني كاب قال كاوچي خياسني اذا قال صبو غيرو دسرح اذا قال زي سماين مدرن زفطره يكون مسبل دخونو نجر قال حجي اب افكا يدلو እግዚአብሔር አይኮነን ድዛረብ እቲ ቃል ሂቡካ ይናዓኻ ቃልናትካ ተዛረብ አይበልን ቃል እግዚአብሔር ተዛረብ ቃል ብዛዕባ ካንተ ይተባሂሉሎ ተዛረብ ካብ አፍካ ሞኒ በልሕ ኮይኑ ክወጽዩ ንጸላእኻ እንዳቆራረጸ ኸይዱ መገድኻ ንዓልካዩ ድጎድኣካ ድማ የለኒ ምክንያቱ እግዚአብሔር ኩን ጉዳይ ስለ ዘይድደሊ በመከራ ክንሓልፍ አይደሊኒ كرتت كنبل እግዚአብሔር አይደልኝ ሎም ዛረበና አለው ትሰምዕ ንማሕበሩ እዝን ደለው ወጥራይሉ ኩሉ ይበለን ገርመና ኣብ ቃል እግዚአብሔር ንማሕበሩ መንፈስ ዝዛረቦ ዘሎ ንማሕበሩ ኩሉ ይስማዕ ይበለን እዝን ዘለዎ ወጥራ እዝን ዘለዎ ነቲ ማሕበሩ ድብል ደሎ መንፈስ አምላክ ይስማዕ اذن الله نسكنبل نفس قدس سمعي اذن الله نسمع خان كغبره سمع خان دغبر انستراكشن يدهبن دلو قال كوصي ابز قال يوصالو حجي كيد قال كوصي صباح نغو كوصي قدم دقاسي كوصي قال ات قال اندا ترتره نا مگد نغري مبرات نمگدي برهان دهونه صلمات دبحال ارياتات كله خرحقه هيبونيو كلت هيبونيو صلماتي حمان صلماتي دخنت صلماتيو اب እግዚአብሔር ዘይበለك علامه مخان صلماتيو
ማለት ሓጢያት ማለት እዩ ጸልማት እዩ ዳስዋ ኢየሱስ ክርስቶስ ጽድቅ ከመጽመጽ ማለት ናይ እግዚአብሔር ደይደልዮ በቃ ከርስ ጸልማት እዩ ኢየሱስ ክርስቶስ ዝኹሉ ቆዝዶ ካብ ሓጢያት ጀሚሩ መርገም ጀሚሩ ሕማም ጀሚሩ ምኽንያቱ ጸልማት ስለ ዝኾነ እንታይ ኢልዎም ኣነ ምስ በሎም ኩሎም ወዲቖም ንኢየሱስ በዓል ናዝሬት እንደልለና እዚያ ሰዓት እዚኣ ግን ናይ ጸልማት ሰዓት እያ በቃ ድልየትኩም ግበሩ ባዕሉ ደስ ኢልዎ ይሂብዎ እምበር ከጥፍኦም ይኽእል ነይሩ ወድቁ ነይሮም እዮም ግን እዚኣስ ናይ ጸልማት ሰዓት እያ በቃ ሕጂ ኣነ ኩሉ ክወስድ ትጸልማት ደምፅኦ ኣብ ደቂ ሰባት ኣነ ትጸልማት ደበለ ክወስድ የመጽእ ደለኹ እግዚአብሔር ብጎይታ ኢየሱስ ደይወሰዶ ነገር ጎይታ ኢየሱስ ደይወሰዶ ነገር የለን ጥራይ እንታይ ድብል ደሎ ኣስተንትኖ ነቲ ኣብኡ ተጻሒፉ ምእንቲ ዘሎስ ምእንቲ ተጠንቂቃ ክትገብሮስ መዓልትን ለይትን ኣስተንትኖ ሕጂ ካብቲ ቃል ክፈልየና ዝደሊ ዓወት ካብ ዓወት ይኽፈልየና ደልዩ ደሎ ማለት እዩ ካብ ሎሚ በቃ ቃል ከየውፃእኹም ወላ ናይ ስናክ ሰዓት ናይ ሰዓት 4 ናይ ፋዱስ ናይ ንግሆ ቅድሚ ምውፀይ ክዛረብ እየ ነዚ ቃል ኣብ ህይወተይ ከዓ ዓወት ጥራይ ክግለጽ ሓይሊ ጥራይ ክግለጽ ክእለት ጥራይ ክግለጽ ክብሪ ጥራይ ክግለጽ ከምኡ ክንብል እግዚአብሔር ዝደልየና ዶ እምነትና ደኺሙሎ እምነት ኣለና ግን ታ እምነት እዚኣ ከምቲ ግቡኣ ኣይትሰርሕን እያ ምክንያቱ ደኺማ ስለ ድኽምቲ እምነት ይድብላ ደሎ ድኽምቲ እምነት ሒዝካስ ክትዕወት ኣይትኽእልን ኢኻ ሕጂ ንድኽምቲ እምነት እንታይ ክንገብር ኣለና እንተይልና እምነት ኣለካ ግን ንዝደኸመ ነገር ንክተበርትዖ ኤክሰርሳይዝ ክትገብር ኣለካ እምነት ኣለካ ከምዚ ማስል ማለት كيركا حجن نجيم كيركا كم يوم زجبروه مالتي بحنت معلتي ما سلايتو تصنيخه بحنت معلتي كل نجار شيء كتو تصايتها ግን كل ጊዜ ትገብራለካ ፕራክቲስ ክጅምራለካ ቃል እግዚአብሔር እንታይ ይብለና ንምዝራብ አይኮነን ቃል እግዚአብሔር ንምስማዕ ጥራይ አይኮነን እንኮላይ ንምግባር እምነት ብዘይ ግብሪ ያዕቆብ ምዕራፍ ክልተ አሁን ለና ብዘይ ግብሪ እምነት ሞትያ እምነት አለኒ እንድሕርልና ግን ተግባር እንድሕር ደይነር ኢለና ወይ ፕራክቲስ ደይንገብሮ እንድሕር አለና ኮይና እታ እምነት እቲያ ሞትያ ድኽምትያ ኤክሰርሳይዝ ክንገብሮ ለና ማለት እንት ከመይ ማለት ኤክሰርሳይዝ ተይልና ብንእሽተይ ነገር ንእምነት እንድሕር ብጥዕና እንተመፂና እንድሕር ዝኾነ ይሕመልና ኣሎ ካብ ርእስ ጀሚርና كم تقول جزية نبلو رئيسن كانسرن نجزيابير كل حدا نعناجن تلفل امنتنا يدل إجزيابير كل نجار بخرستوس وسيدوي حنت نجار حجز دل خبنا امنت رايز دل امنت عند حرالو بقى تأمنت نتتسأجا بتسأجا بخرستوس تجبر access تبكى